ሆዮና፣ እዚ እንድዩ እንዳ ጎይታና። ሆዮና፣ ሆዮና፣ እዚ እንድዩ እንዳ ጎይታና። ሆዮና፣ ሆዮና፣ እዚ እንድዩ እንዳ ጎይታና። ማዶስ ግብረ መልሲ ዓማዊሉ ብምስማዕ ንጸገማት ናይ ቆርበት መፍትሒ ንምርካብ እዩ ዝሰርሕ። ዝበዝሑ ዓማዊልና ዘቕርብዎ ሕቶ ፈጸጋ ካብ ቆርበቶም ከጥፍእ ዝኽእል መንገዲ እንተሎ እዩ። ኣብ ጀርመን ኣብ ዝርከብ ላቦራቶሪና ብዝገበርናዮ መጽናዕቲ ድማ እቲ ዝበለጸ ፈጸጋ ከጥፍእን ጽሩይ ቆርበት ክህልዎም ዝሕግዝን መፍትሒ ሒዝናሎም መጺና ኣለና። ከምኡ እውን ናይ ማዳ ፍወሳ ልክዕነቱ ካብ 73 ሚእታዊት ናብ 95 ሚእታዊት ከም ዝተመሓየሸ ከነበስረኩም ንፈቱ። ነዚ ዝተገልጸ ኣገባብ ብግቡእ ብምጥቃም ኣብ ዝሓጸረ ግዜ ጽሩይ ቆርበት ክትውንኑ ከም ትኽእሉ ከነረጋግጸልኩም ንፈቱ። ማዶስ ኣብዘን ሃገራት ክትረኽብዎ ትኽእሉ ኢኹም። ንተወሳኺ ሓበሬታ ናብ ዌብሳይትና ብምኻድ ወይ ድማ በዛ ቁጽሪ ቴሌፎን ብምድዋል ክትረኽቡና ትኽእሉ ኢኹም። ማዶስ፣ ጽባቐ ምስ ዕላማ። ሰልሚ ሓሳብ እንድዩ ውሒጡኒ፣ ኩልንትናይ ሓሊኹ ሒዙኒ። ነገራት ዶ ኢሉኪ ብትንትን፣ ስክኣሊ ክስዕሮ የግድን። ሰልሚ ሓሳብ ወጊኡኒ፣ ወጊኡኒ ብቕራም ኣሳቒኒ። ፈሪሐ፣ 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 ፈሪሐ። ኣቢ፣ ደሓን ዲኻ? እንታይ ዳ ተቐይርካኒ? ኣብ ሕማቕ ቦታ ስለ ዘለኹ እየ፣ እንታይ ኮይነ እየ እሞ ክቕይረኪ? ዋላ ነጊረካስ ኣይተሓጎስካን እምበር። ባባ መርዓ ሕራይ ክብለና ዶ ኣይኮንካን ትደሊ ኔርካ? ኣቲ መኽሰበይ፣ ኣብ ሕማቕ ቦታ ስለ ዘለኹ እየ። ጽንሕ ኢለ ዶ ክድውለልኪ? ይመኽሰብ ጓለይ፣ ደሓን ዲኺ? ኣቢ። ይማ ኣቢ። ክንምርዖ እንተበልክዎስ ደስ ኣይበሎን። እዚ ዲኺ ደኣ? እዚ ደኣ እንታይ ዘሰንብድ ኣለዎ? ኣነ ኸኣ ካልእ መሲልኒ። ኣታ ባባ፣ ንባባ ከመይ ጌርና ክነእምኖ ኢና ዝብለኒ ዝነበረስ፣ ክንምርዖ ስለ ዝበልክዎ ብላዕሊ ኮነለይ። መኽሰብ ጓለይ፣ መርዓ ስለ ዝደለኻዮ ጥራይ ትኣትዎ ማለት ኣይኮነን። ደሓር ከኣ ኣዲኡ እንድሕር ኣዕብያቶ፣ ንመርዓዊኡ ዝኾን ገንዘብ ኣይኣከበን ይኸውን። ናትና ጥራይ ሕራይ ምባል ኣኻሊ ኣይኮነን። ጅቦም ባዕሎም እዮም ዝፈልጥዋ። መጀመርታ ግን ስለ ዝተቐበልካና ከሐጉሶ ነይርዎ። እዚ ግን ከም ጋሻ እዩ ኮይኑ። ሃንደበት ደው ኢልኪ መርዓ ክትብልዮ ኣይተጸበየን ይኸውን። ደሓር ናይ መርዓን ናይ ካልእን መግደፍዮ። ንዓይ መጀመርያ ዘገድሰኒ ጥዕናኺ እዩ። ንስኺ ክትጭነቒ ስለ ዘይደሊ፣ እዚ ወዲ እዚ ናይ ገንዘብ ጸገም እንተ ደኣ ሃልይዎ ኮይኑ፣ ኣይትሸገር በልዮ። ጥራይ እዚ መርዓ ብዝሓጸረ ይገበር። ኣነ ናይ መርዓኹም ነገር ኩሉ ባዕለይ ክሽፍኖ እየ። ኪኖ እዚ እውን ሙሉእ ንብረት ናይ ሓዳርኪ ባዕለይ ክገብረልኪ እየ እዛ ጓለይ። ኣታ ባባይ፣ እዚ ኩሉ ደኣ ምትውጻዕ እንዲኻ። እስኺ ጥራይ ቅሰንለይ ተሓጎስለይ እምበር፣ ገንዘብ ካባኺ ሓሊፉ ዶ እንታይ ክኾነኒ እዩ? ደሓር እዚ ወዲ ከም ዝሓተትኩሉ ናይ ናብራ ጸገም ደኣ እምበር ጥዑይ ሰብ እዩ። ብጣዕሚ ጥዑይ እዩ። እንታይ ኮንካ ኢኻ ጸሊእካዮ ኔርካ ከማን ምርዳእ ኣብዩኒ ነይሩ። ሰባት እዮም ኣጋግዮምኒ። ጥራይ ሕጂ እዛ ጓለይ ኣቕስንኒ፣ እዚ ውራይ ቀልጢፉ ይገበር። ቅሰን ባቤ፣ እዚ ኩሉ እንተዓጺኻዮ ደኣ ኣብ ዝሓጸረ ግዜ መርዓ ከም ንገብር ገብሬ። ኣጆኺ እዛ ጓለይ። ስልሚ ሓሳብ ወጊኡኒ፣ ወጊኡኒ ብቕራም ኣሳቒኒ፣ ኣሳቒዩ፣ ኣሲሩ ብምራም ከየዕልል ከይቅይሮ ተግባር ከይከብደኪ ኣብ ሕቶ ናይ ምንባር። ዓዲ ቡኻና በርሳዕከ ከምኡ ድዩ ዝበሃል? ሲስተር፣ ክልተ ቢራ ባ። Thank you። ሎማዓንቲ ክንፋጋእ ኢና ንሓድር መስለኒ። መን ይፈጋእ እዩ፣ መን ተፈጋኢ? ደኣ እሞ ርዱእ እንድዩ። እቲ ኣብ ውሽጡ ገለ ሓቢኡ ዝቕሎ ዘሎ፣ ነቲ ሓቢእዎ ዘሎ ኣብዚ ጣውላ ምስ ኣውረዶ፣ ብዘተን ብልዝብን ከኣ ኣብ ሓደ መደምደምታ ክንበጽሕ ኢና። ክንፋጋእ ክንሓድር ኢና ዶ ገለ ዶ ክትብል ኣይጸናሕካን? ሕጂ ደሞ እንስሳታት ኮይንና ጥርሙዝ ክንዋናጨፍ ኮይና፣ ሓሳብ ንሓሳብ ክንወሃብ እምበር፣ ጥዑም ቃላት ከኣ ክፈስስ። ቺርስ እሞ። ዓርኩ እንታይ ደኣ? እንታይ እንታይ ደኣ? ገጽካ ፈቲሕካ እባ ተቐበል፣ እንታይ ማዕረ ክንዲ ዝጸወግወግ? ንስኻ ሕጅስ ዓርኪ ዲኻ ክትበሃል? እዋ። እንታይ ደኣ ሃንደበት ተሰቒልካኒ? ኣቢ፣ ሓቂ ክዛረብ ትርሕቐኒ ኣለኻ። ከም ቀደምካ ልብኻ ትበን ዘለኻ ኣይመስለንን። እንታይ እቲ ጸገም? ጸገም፣ ጸገም ደኣ መሊኡ። ግን ኣባይ ናባኻን ተፈጥረ ጸገም የለን። ጽቡቕ። እንቋዕ እሞ መንጎይና መንጎኻን ዝኾነ ጸገም ኣይሃለወ። ኣብ ምንታይ ደኣ ዘሎ እቲ ጸገም? ጸገም ዝኾነ እንደሎ ኣቦኣ እዩ። እዚ ደኣ እሞ ክትጽበዮ ዘለካ እንድዩ። ብውሕዱሲ ከምቲ ንሱ ካብ ገዛኹም ተገፊዑ ዝወጾ፣ ኮለል ከብለካ ከም ዝኽእል ተዘራሪብና ኔርና ምሽ? ከምኡ ኣይኮነን። ንሱ ደኣ ተሰጊሩስ ድሮ ጓለይ ይውሰዳ ምባል ከኣ በጺሑ ኣሎ። ኣብኡ ተተበጺሑ ደኣ እሞ እንታይ ዘሎ እቲ ሽግር? ንግደፎ ዝዓርከይ፣ በይነይ ጥራሕ ክስከሞ ዘለኒ እዩ። ከመይ ማለትካ ኣይተረድኣንን። እንታይ በይነይ ክስከሞ ጥራይ ዘለኒ? ኣታ ናቱ ዓርከይ፣ በይነይ ጥራይ ክስከሞ ዘለኒ እንታይ ኢለስ በይነይ ጥራሕ ክስከሞ ዘለኒ? ንግደፎ እንዶ ስኢልና ንስተ። ኣቢ፣ የዕሩኽ ዘይኮንና። ትርጉም ዕርክነትና እንታይ ድዩ? ከቢድ እዩ እቲ ጉዳይ ዝዓርከይ። ኦይ። እስተ በል ሕራይ። ከቢድ እዩ በቃ። ክንዲ ዝኸበደ ክበድ፣ ተሓጋጊዝና ንወጾ። ኣብዛ ሰዓት እዚኣ ኣነ መርዓ ክገብር ኣይክእልን እየ። እንታይ እሞ እቲ ምኽንያት? ናይ ገንዘብ ተኾይኑ ባባ ክፈትሖ እዩ። ካልእ ዘይምርዖ ምኽንያት እንታይ ኣለካ? በቃ ድሉው የለኹን። እሞ ሓሲኻ ኢኻ። ባባ ከኣ ኣቢና እምበር ምተመርዓና ኔርና ትብለኒ ዝነበርካ። ከም ዘይሕሱ እሞ ንስኺ ልዕለይ ጽቡቕ ጌርኪ ትፈልጢ ኢኺ። ዘይትሕሱ እንተ ደኣ ሃሊኻ እሞ ሓቀኛ ምኽንያት ክትጸንሕ መድለይኻ ንገረኒ። ኣይግዜኡን እዩ። ሓደ መዓልቲ ግን ሓቂ ምውጽኡ ስለ ዘይተርፎ ንዛረበሉ ንኸውን። ንስኻ ወላ ሓንቲ ሓቂ የብልካን። ኣነ እየ መሲልኒ ስቕ ኢለ ዝምሕለልካን ዝምክሓልካን እምበር፣ ንስኻ ሓደ መዓልቲ ዶ ገለ እናበልካ ግዜይ ክትቀትለለይ፣ ምስ ወላዲየይ ክተባእሰኒ ኢኻ ደሊኻ። መኽሰበይ፣ ኩሉ ነገር እኮ ንዓኺ እየ ዝገብሮ። ኣነ ዘይፈልጦ ንዓይ ትገብረለይ የብልካን። ንዓይ እንተሓሊኻ በፍልጦ ናተይ ግበሮ። ኦኬ፣ ዝብለኪ ነገር የብለይን። ሓደ መዓልቲ ግን ሓቀይ ዝረጋገጸሉ መዓልቲ መጽእ ኸውን። እዚ ኩሉ መርዓ መርዓ ነይሩስ ሕጂ እንታይ ጸገሙ? ንሱ እንዲ ደኣ ምርዳእ ኣብዩኒ ዘሎ። መኽሰብ መሓዛይ፣ እዚኣ ምርምር ተድልያ እያ። ኣወዳት ከኣ ከምቲ ንሕና ኣሚንና ነቕርቦም እኮ ኣይኮኑን። ሕጂስ ክጠራጠር ከማን ጀሚረ። እንታይ እዩ ዝኸውን ዘሎ ምርዳእ ኣብዩኒ። ቁሩብ ከ እንታይ ኮይነ እብል? መጀመርታ ናይ ፋይናንስ ጸገም ከም ዘለዎ ኮይኑ እዩ ተዛሪብኒ። ናቱ ጸገም የለን፣ ባባ ክፈትሖ እዩ ምስ በልክዎ ድማ፣ ሕጂ ግዜኡ እዩ ኢሉኒ። መዓስ ደኣሉ ግዜኡ እንተበልክዎ፣ ኩሉ ንዓኺ ኢለ እየ ዝገብሮ ዘለኹ። ሓደ መዓልቲ ግን ሓቅነተይ ክወጽእ እዩ፣ ገለ ኢሉ ሕውስውስ ይብለይ ዘረባ። ኣይትሓዝለይ እምበር፣ ምምኽናይ እንተጀሚሩ ምስሓብ ክህሉ እዩ ማለት እዩ። እውይ፣ እንታይ ገበርኩ ክትም ኢልካ? ንኹሉ ተላሊኻ ምጽናሕ ዝኾነ እንተኾነ ኣይጎድኣካን እዩ። ምፍልላይ ስነኖ፣ ካብ ኣቤ ተፈልየ ከመይ ኢለ ክነብር? እሞ ክትፈልጢ ኣይፈትኒ። ንምንታይ የመኻኒ ኣሎ ዝኾነ መንገዲ ጌርኪ ክትፈልጢ ኣይፈትኒ። ኣይ ግዜኡን ኢሉ እንዲሞ ምንጋር ኣብዩኒ። ምስ ተኣብየኩም ካልኦት ዝሕተቱ የለውን ድዮም? ርግጸኛ ኮይነ ከምዚ ኮይኑ ኣሎ ክብለኪ ኣይክእልን እየ፣ ግን ገለስ ኮይኑ ኣሎ። ንስኻ ኸኣ ከም ዓርክኻ ትሓብኣለይ ኣለኻ ማለት ድዩ? ክሓብኣልኪ ስለ ዝደለኹ ኣይኮንኩን፣ ዝፈለጥክዎ ነገር ስለ ዘየለ እዩ። ሓደ ከረጋግጸልኪ ዝኽእል ነገር ግን፣ ኣቢነር ስለ ዝሓብኣልኪ ኣይፈትወክን እየ ወይ ካባኺ ክሃድም ደልዩ ኣይኮነን። ካብ ብልቢ እዩ ዝፈትወኪ። ህይወቱ ንክኸፍለልኪ ድሕር ዘይብል ኣፍቃሪ እዩ። ኦይ፣ ትብል ኣለኻ? በዝስ ኣይጠራጠሪ። ዓርከይ ስለ ዝኾነ ኣይኮንኩን ከኣ ከምኡ ዝብለኪ ዘለኹ። እቲ ሓቂ ንሱ ስለ ዝኾነ እዩ። እምበር ኣቢነር ደኣ መኽሰበይ ምስ በለኩ ካልእ ጓል ንዑ እኮ ወላ ሓንቲ ኣይኮነትን። መኽሰብ፣ በዚ ትጠራጠሪ እንድሕር ኮንኪ ኣብቲ ትኣምንሉ መጽሓፍ ክምሕለልኪ እኽእል እየ። ከመይ ጌርካ ርግጸኛ ትኸውን? ካብ እኽልሲ ሰብ ይምዘን ድዩ ዝበሃል? እሞ ሚዛን ናይ ዓርክኻ ትፈልጥ ተኾንካ፣ ስለምንታይ የማኻኒ ኣሎ ደኣ እንተኾንካ ዘይትፈልጥ? ብዛዕባ እዚ ዝፈለጥክዎ ነገር ስለ ዘየለ፣ ከምዚ ክብለኪ ኣይክእልን እየ። ንዓኺ ከም ዘፍቅርን ንዓኺ ኢሉ መስዋእቲ ይኸፍልን ከም ዘሎ ግን ኣጸቢቐ እየ ዝፈልጥ። ሕጂ እውን እቲ ይምሕለሉ እየ ክብለኪ ዝጸናሕኩ እውን ኣይጠራጠረሉን እየ። ንስኻ ንባዕልኻ ክልተ ትኸውን ኣለኻ። ኣነ ዝፈልጦ የብለይን ክትብል ጸኒሕካስ፣ መሊስካ ድማ ምእንታኺ ክብል እዩ ዋጋ ዝኸፍል ዘሎ ትብል ኣለኻ። ኣይተሓዋወሰካን? እቲ ፈሊጠዮ ዘለኹ ጉዳይ ንባዕሉ ሕውስውስ ዝበለ እዩ። ገና እቲ ዘይፈለጥክዎ ከኣ ካብኡ ንላዕሊ ዝተሓዋወሰ ክኸውን ምዃኑ ትጽቢተይ እዩ። እቲ ዘራርባኹም ንባዕሉ ስንክሳር እዩ። ኣነ ገሪሙኒ ዘሎ ግን ኣብ ናተይ ጉዳይሲ ከመይ ጌርኩም ኢኹም ንስኻትኩም ካባይ ንላዕሊ ተዋሳእቲ ትኾኑ ዘለኹም? ናይ ኣቢነር ምርጫ እዩ። ንስኺ ከይትጉድእዮ ክብል ባዕሉ ክስከሞ መሪጹ። ካብ ዝፈራሕናዮ ከኣ ኣይወጸናን። ንስኺ ድሮ ብኡ ክትጠራጠሪ ጀሚርኪ። ካልእ ሰብ ከኣ እንታይ ከም ዝብሎ ከኣ ርዱእ እዩ። ነቲ ዝተሓብአ ክርኢ ተዘይክኢለ፣ በቲ ዝሪኦ ዘለኹ ክዛረብ ግድን እዩ። መኽሰብ፣ ንስኽስ እባ ብደገ ኣይትፍረዲ። ነቲ ውሽጡን ኩሉ ነገራቱን ትፈልጥዮ ኣፍቃሪኺ፣ ከምቲ ትፈልጥዮ እባ ተቐበልዮ። ሰልሚ ሓሳብ እንድዩ ውሒጡኒ፣ ኩልንትናይ ሓሊኹ ሒዙኒ። ነገራት ዶ ኢሉኪ ብትንትን፣ ስክኣሊ ክስዕሮ የግድን። ሰልሚ ሓሳብ ወጊኡኒ፣ ወጊኡኒ ብቕራም። ኣንታ ሰብ እንታይ ኢኻ ትኸውን ዘለኻ? ስለ ዝተጨነቕካን ኣብ ዓራት ስለ ዝተገላበጥካን ዝፍታሕ ጸገም ኣሎ ድዩ? ንስኻ እምበር እንታይ ኢኻ ትኸውን ዘለኻ? ደይትገድፈኒ? በይነይ ምስ ነብሰይ ከዕልል ኣይክእልን? ተዕልል ዘይኮንካ ትጭነቕ እኮ ኢኻ ዘለኻ። ከም ሓራስ ኣብ ዓራት ተወጢሕካ ብዝበሰለን ዘይበሰለን ጉዳይ ተተጨነቕካ ተምጽኦ ፍታሕ ኣለካ ድዩ? ናይ ምንታይ ጉዳይ ኢኻ ትዛረብ ዘለኻ? በጃኻ ኢለካ ስቕ በል፣ ብዙሕ ዘይትፈልጦ ነገር ኣለካ። እሞ እቲ ትፈልጦ እንዶ ኣፍልጠና። ብሓንሳብ ኮይና ኸኣ ክንፈትሖ። ወላ ሓደ ሰብ ክፈትሖ ስለ ዘይክእል ሰብ እኮ ጉዳይ ጥራሕ ግበር። እሞ ጉዳይና ከይንገብርሲ ብጉዳይካ ዝዛረቡ ሰባት እኮ እዮም ኣብ ስራሕና ዝኣትዉና ዘለዉ። መን እዮም እዚኦም? ናይ ካልእ እሞ ደሓን ንግደፎ። መኽሰብሲ እንታይ እየ በዲለዮ? እዚ ኩሉ ንባባ ተዛሪበዮ ኣእሚነዮስ ሕጂ ካልኣይ መልሓስ ከዛርበኒ? ከም ቀደሙ የለ እንታይ እዩ ኮይኑ ትብለካ ኣላ። መኽሰብ እኮ ንዓይ ተቕርበኒ። እቲ ዝበሃል ኢላትኒ መሊሰላ እየ ድማ። ንሳ ግን ክትምልሰላ ጥራይ ኣይኮነትን ደልያ። እንታይ ኢላ? ክትርድኣላ፣ ከም ቀደምካ ክትኮነላ። ሓደ መዓልቲ እዚ ኩሉ ትብሎ ዘለኻ ክገብረላ ምዃነይ ተረዳዲእና ኢና። ነየናይ መዓልቲ ነየናይ ጉዳይ ኢኻ ተረዳዲእኻ? ኣቢነር ትኾኖ ዘለኻ ርድኣካ ኣሎ ድዩ? መዓልቲ ብሓሳባት፣ ለይቲ ብሃተፍተፍ፣ ንባዕልኻ ተጨኒቕካ እኮ ንዓና ጨኒቕካና። ናይ መዓስ ጠባይ እዩ እዚ? ዘይትገድፉኒ እንታይ እየ ገይረኩም? እንታይ ኢኹም ኩላትኩም ኣንጻረይ ኮንኩም? ኣነ ክንዲ ሰብ ዝኣኸልኩ ሰብ ኣይኮንኩን ድየ? ዝመስለንን ዝሓስቦን ክገብር ዘይትገድፉኒ? ክንዲ ሰብ? ክንዲ ሰብ ምእኻል ማለት እኮ ሰብ ዝገበሮ ምግባር፣ ምስ ሰብ ምምኽኻር ማለት እዩ። እስኻ ግን በይንኻ ኢኻ ትጓዓዝ ዘለኻ። እሞ ኸኣ ተወዲኡ እንዳተባህለ፣ ኣቦ መኽሰብ እዚ ኩሉ ክሳደይ ንኻራ ይብል ከም ዘይነበረ፣ ንሳ ግን ንዓኻ ስለ ትደሊ የእሚናቶ። ሕጂ ንስኻ ከተግድዓ? ኣንታ ንስኻ ናቱ ዘይትፈልጦ ብዙሕ ነገር ኣለካ መሲልካ ኣይትዛረብ። እንታይ እቲ ዘይንፈልጦ? ኣንታ ንገረና እንዶ ክንፈትሖ። ኣይግዚኡን፣ ኣይዛረብን። እሞ እዛ ቆልዓ ሓዲግ ትገብራ ኣለኻ ምስኪነይቲ። እዚ ኩሉ ክኾነላ ኢላ ጽዒራሲ ንስኻ ኢዳ ክትሰብራ? እምበር ከተሓልዮታ። ብዛዕባ ወጻኢታት መርዓ ኣይትጨነቕ። ባባ ኩሉ ክወጾ ይኽእል እዩ እኮ እያ ትብል ዘላ። ኣይይ፣ ብዛዕባ ውራይና ደኣ መልኣከየናይ ሰብ ኮይኑ እዩ ውራይና ከሕልፈልና? ግና እታ ቆልዓ ጥዕይቲ ስለ ዝኾነት ስኽ ክትብደል የብላን። ንብዓት ጓል ኣንስተይቲ ኸኣ ከም ቱቦኣ ዓንኪኪኪኪ እዩ ዘብለካ። በቃ፣ እዚኣ ድያ እታ ክትሕግዙኒ ትኽእሉ? እዚኣ እያ? ዋ፣ ኣንታ ቆልዓ ስነ ስርዓት ዘይትገብር። ዋ፣ በጃኻ እባ ስነ ስርዓት ግበር፣ ናይ መዓስ ጠባይካ እዩ እዚ? ሶሪ ኣቢነር ዓርከይ። ኣነ ከምዚ ባህሪ ኣይፈልጠልካን እየ ነይረ። ኩሉ ሰብ ከኣ ክብሪ ኣለዎ። እዚኣ ድያ እታ ክትሕግዙኒ ትኽእሉ ክትብለና? እንታይ ማለትካ እዩ? ማለተይ ድኣ ነጊረኩም እንድየ። ሕጂ እውን ልዕለይ ንመኽሰብ ዝሓልየላ ሰብ የለን። ዋላ እውን ኣቦኣ እንተኾነ። እዚ ዝረጋገጽ ግን ሓደ ሓቂ ምስ ዝወጽእ ጥራሕ እዩ። ኣየናይ እቲ ሓቂ? እቲ ናተይን ናይ ኣቦኣን ዝነበረ ርክብ ድዩ? ንሱ ግዜ ዝበልዐ እዩ፣ ምስዚ ዘተኣሳስር የብሉን። ካልእ ደኣ እሞ እንታይ ኣሎ? ፕሊስ፣ ዘይደልዮ ነገር ንኽዛረብ እንዶ ኣይትገድዱኒ። ዋ፣ ዘይትገድፉኒ። ተኽኢልኩም እዛ ዝብለኩም ዘለኹም ኢልኩም ንመኽሰብ ኣረድኡለይ። ዋ! ንዓና ዘይተረዳእናስ ንዓኣ ኸ እንታይ ኢና ክንብላ ወደይ? ኣንታ ቆልዓ ትኾኖ ዘለኻ ርድኣካ ደሎ እዩ። ጽላለ እኮ በብቑሩብ ከምዚ እናበለ እዩ ዝኣትወካ። እንድዒ፣ ብኸምዚ ትኸዶ ዘለኻስ እንድዒ። ደሓን፣ ደሓን። ድሕሪ ቁሩብ እንታይ ከም ትኸውን። ኩልንትናይ ሓሊኹ ሒዙኒ ነገራት ዶ ኢሉኪ ብትንትን ስክኣሊ ክስዕሮ። እንታይ እዩ ዘጨንቐካ ዘሎ ግን? ዘጨንቐኒ ዘሎ ደኣ እንታይ እዩ ዘጨንቐካ ዝብል ሕቶ። ተጨኒቕካ እናረኣኹኻ ደኣ እሞ እንታይ ኢለ ክሓተካ? እዋ፣ ንዝተጨነቐ ሰብ እኮ ዘጨነቖ ጉዳይ ኣይኮንካን ትሓቶ። ፈውሲ ኢኻ ተቕርበሉ። ኣነ እሞ ፈውሲ ቀረብኩ እንዴ? ንባባይ ኣእሚነ ኣብ ዝሓጸረ ግዜ መርዓ ክንገብር ምሕሳበይ። ፈውሲ ናይቲ ኩሉ ግዜ ንሓልሞ ዝነበርና ዶ ኣይኮነን? እንታይ? ፈውሲ ድዩ ኣይኮነን ሕጂ ክምልሶ ኣይክእልን እየ። ፈውሲ ድዩ ኣይኮነን ንጓል ንግደፎ እሞ፣ እቲ መድሃኒት ትብሎ ንገረኒ። ካብ ዘለዎ ከይደ ከምጽኣልካ። መድሃኒተይ ደኣ ምሳኺ እንድዩ ዘሎ። ምሳይ? ምሳይ ደኣ ከመይ? የፍቅረካ እየ፣ ምስ ተመርዓና ክንድዚ ቆልዑ ክህልዉና እየ ዝደሊ፣ ማሙቕ ሓዳር ክህልወና እየ ዝደሊ ዝብሉ ተስፋ ዘስንቑ ቃላትኪ። ወነይ ዘጥፍኡለይ ኣካላትኪ። ልዕሊ ኩሉ ከኣ እዘን ስዒመ ዘይጸግበን ከናፍርኪ። ካብ ዝዓቢ መድሃኒት እንታይ ኣሎ? ኣቤ፣ ኣነ ኣካለይ ኣይበቐኩልካን። እኳ ደኣ ነጻን ወግዓውን ክኾነልና ጎጆና ንፍለ እብለካ ኣለኹ። ተስፋ ዘስንቑ ቃላተይ ከኣ እንድዒ ንስኻ ትብሎ እምበር ኣነስ እህበካ ኣለኹ እየ ዝብል። እዋእ፣ መኽሰበይ። ክትጸባጸብኒ ትጅምሪ ኣለኺ? እዚ ገይረልካ፣ እዚ ሂበካ፣ ንስኻ ግን ኣይገበርካለይን ትብልኒ ኣለኺ። ኣነ ካብ ፍንጫል መሰንገልካ ዝበቖልኩ ኣካልካ ምዃነይ እየ ዝፈልጥ። ዋላ እንተተጋገኹ፣ ዋላ እንተበደልኩ ኣርመኒ እምበር ኣይትፈለየኒ። ንመን ክትበኒ ኢኻ እሞ ገጽ ትኸልኣኒ? እንታይ እየ ዝገብር ዘለኹ፣ እንታይ እየ ክገብር ዘለኒ እውን ፍጹም ኣይርድኣንን ዘሎ። ኣቤ በጃኻ ኣቕስነኒ። ናተይን ናትካን ከም ትሑዝ ወሲደ ንባባ ከእምን ክንደይ ተቓሊሰስ፣ ሕጂ ካብ ትጽቢተይ ወጻኢ ንስኻ ንድሕሪት ክትምለስ። ፍቕርና እባ ክዓቢ፣ ኣብ ውላድ በጺሕና ምስልናን መጻኢናን ኣብ ደቅና ክንሪኦ። እዚ ደኣ ንዓይስ ናይ ወትሩ ሕልመይ እንድዩ። እሞ ሕልምና ነተግብር። ካልእ እንታይ ጸገም ኣሎ ድዩ? ጸገም ደኣ መሊኡ። እንታይ? ናይ ገንዘብ ድዩ? ናይ መርዓና ድዩ ናይ ሓዳርና ኣይትሰከፍ። ባባ ክሓልፎ እዩ። ኣይትሰከፍ። ዝተረፈ ድማ እናተዘራረብና ብሜላ ንሓልፎ። ምሽ ባዕልኻ መጀመርታ ሰብ ኣብ ነብሱ ክውከል ኣለዎ። ብድሕሪኡ እቲ ዝግበረሉ ሓገዛት ተሰለጦ ጽቡቕ። ኣይኮነን ግን ብዘለዎ ክነብር ኣይሽገርን እዩ ትብለኒ ኔርካ። በዚ ናይ ባባ ተበጊስና ክልቴና እንተሰሪሕና እቲ ንደልዮ ዘለና ቀረባ እዩ ዘሎ። መኽሰበይ ኣነ ብጣዕሚ እየ ዝፈትወክን ዘፍቅረክን። ምሳኺ ምንባር ልዕሊ ማንም ኣብ ዓለም ዘሎ ነገር ዝሃርፎ ነገር እዩ። ግን ግን ትበሃል እንዶ ጥፋእያ። ምሳይ ምንባር ትሃርፍ ተኾንካ ምሳይ ንበር። ካልእ ኩሉ ብድሕሪኡ ስለ ዝኾነ ኩሉ ግደፎ። ዘይግደፍ እንዶሞ ኮነ እቲ መኽሰበይ። እንታይ ክትብል ትገድፎ? ንባባ ዲኻ ጸሊእካዮ? ኣበይ ኢኹም እባ ትፋለጡ? ንሱ ገዳሲ ኣይኮነን ሕጂ። ርግጸኛ ዲኻ ገዳሲ ከም ዘይኮነ? እወ፣ ንዓኺ ብፍላይ ዋላ ሓንቲ የገድሰክን። ክልቴኹም እንዲኹም ኣየገድሰክን እዩ ትብሉኒ ዘለኹም። ጽቡቕ። ንዓይ ዘገድሰኒ ክልቴኹም ትሰማምዕሉ ጉዳይ መርዓ እዩ። ስለዚ? ንኽልቴኹም ከራኽበኩም እየ። ክልቴኹም ድማ በቲ ንዓይ ዘገድሰኒ ጉዳይ ክትዘራረቡ ኢኹም። እዋ፣ ከምዚ ዘለናዮ ከመይ ጌርና ምስ ኣቦኺ ብዛዕባ መርዓ ክንዘራረብ? ኣይፈልጥን እየ። ጉዳይኩም ዘየገድሰኒ እንተኾይኑ ዘገድሰኒ ጉዳይ ትገብሩለይ። ስለምንታይ ከ ብዘየገድሰና ተጸሊና ዘገድሰና ነገር ንጎስዮ? መኽሰብ ተረድእኒ እሞ። ወላ ሓንቲ ይርድኣካን እየ። እዚ ነታ ተፍቅራን ትምነያን ጓል ግድን ክትገብረላ ዘለካ ነገር እዩ። እዋ። እወ። ቅድሚ ሕጂ ብ275 ክሮነር ንወርሒ ዝነበረ፣ ሎሚ ምስ እትእዝዙ 30 ሚእታዊት ይጎደልኩም። እዚ ማለት 193 ክሮነር ንወርሒ ጥራይ ማለት እዩ። ብሉጽን ስሉጥን ኣገልግሎት ካብ ማይኮል ግሎባል ኤርትራ። እዞም ደቀይ፣ እስኹም ምስ ተረዳዳእኩም ምስ ተፋቐርኩምን ኩሉ ነገር ተወዲኡ እዩ። ኣነ ኸኣ ብድሌትኩምን ብፍቓድኩምን ጥራይ እየ ዝኸይድ። ሓሳብካ እየ ክሰምዕ ደልየ። ሓሳበይ ደኣ እሞ ንዓኺ ክምርዖ ከም ዝደሊ እኮ ካብ ፈለማ ነጊረ እየ። ኣነ ገሪሙኒ ዘሎ ግን ኣቶ መልኣከ፣ ትማል ትማል ኣይከውንን እዩ ትብሉ ነይርኩም፣ ሎሚ ምምቕላልኩም እዩ። እዎ፣ ንጓሉ ክብል ኣነ ዝበልክዎ ኩሉ ከማልኣለይ ስለ ዝደሊ ኩሉ ገዲፉ ትሕት ኢሉ። እሂ፣ ምቕሉል ምዃኑ ይተዋሕጠልካን? ደሓን ደሓን። ኣብቲ ጽቡቕ ገለ ሕማቕ ከጋጥም ናይ ግድን እንድዩ። ንዘይምርድዳእ ከኣ ብምርድዳእ ተሰገርናዮ እዩ ዝሓይሽ። ብዝኾነ ሕሉፍና ገዲፍና ብዛዕባ ዝመጽእ ዘሎ ጥራይ ንዘቲ። ከመይ ማለት? ከመይ ዝብል ለባም። ንስኻ እቲ ንቡር ከይተርፍ ሽማግለ ለኣኽ። እቲ መርዓ ከኣ መዓስን ብኸመይን ንውድኦ ኣብ ኣኸልና ንወድእ። ዋእ። ሽማግለታት መዓስ ይመጹ ሕራይ ንዘራረብ። እንተ መርዓ ግን ከከም ዓቕምና ነሕልፎ። እዋእ። ኣሕጽር ኣቢልና ብሓንሳብ ነሕልፎ ዶ ኣይተባሃሃልናን? እሱ እኳ ንስኽን ተረዳዳእናዮ። እሞ እቲ ኣነን ንስኻን ዝተረዳዳእናዮ ኣብ ስድራና ዶ ኣይኮነን ክበጽሕ ዘለዎ? እንዴ፣ ከመይ ከመይ ክኸውን ዘለዎ ከማን ምርዳእ እዩ ዝኣብየኒ ዘሎ። ሓሲብና ዝተዘራረብናዮስ ኣይርድኣካን እዩ ዘሎ? ክስታይ ንግበር። ብኸመይ ከም ትውድኦ እስኹም ተረዳዲእኩም ተወዲእኩም ጽቡቕ። ተዘይኮይኑ ግን ውራይና በባዕልና ክንገብር ጸገም ዘለዎ ኣይኮነን። ኣነ ጓለይ ትሕጎሰሉ መዓልቲ ክኾነለይ እየ ዝደሊ። ፈረስ ዝጋልብ እንተበልኪ ጽቡቕ፣ ካባኺ ሓሊፈ ዝህቦ የብለይን። ኣነስ ኣጽብብ ኣቢለ ናብራይ ክኾነኒ እንተበልኪ መርሓባ። ኣነ ንስኹም ጥራይ ትሕጎስሉ መዓልቲ ክኾነለይ ዝደሊ። ብዝኾነ ግን ንመርዓኽን ናብራኽን ዝኸውን ፍርቂ ሚልዮን ሰሊዐልኪ ኣለኹ እዛ ጓል። ዝመስለኪ ግበሪ። ውይ፣ ቴንክ ዩ ባቢ። ኣነስ እንኳዕ ካባኻ ተወለድኩ። ብዝኾነ ኣነ ኸይድ። ንስኻትኩም ተረዳዲእኩም ዝወዳእኩሞ ምሸት ትነግሩኒ። ኣይትሕመቑ እዞም ደቀይ። ሓራይ ባቢየይ፣ ብሩኽ መዓልቲ። ቻው። እንታይ ኢኻ ግን ትኸውን ዘለኻ? ንባባስ ክንድዚ? እንታይ ኮይነ? ብጣዕሚ እንድየ ዝፈትወካ። እዚ ማለት ግን ንዓኻ ክረክብ ኢለ ነቦይ ኣሕሲረ ወይ ኣናኢሰ ይኸይድ ማለት ኣይኮነን። ልዕለይ ነቦይ ከተኽብረለይ እየ ዝደሊ። እንታይ ስለ ዝበልኩ ኢኺ እዚ ኩሉ ትዘራረቢ ዘለኺ? ገጽካ እንድየ ከንብበካ ጸኒሐ። ከምቲ ኣነ ነዴኻ ዘኽብረልካ ነቦይ ተኽበርካለይ ጽቡቕ። ኣይኮነን ግን ንባባ እናዋረድኩ ምሳኻ ከም ዘይምርዖ ፍለጥ። እቲ ኣነ ዝፈልጦ እንተትፈልጢ ግን ከምዚ ምበልክን። ወላ ሓንቲ ሕማቕ እንዲኻ ክትፈልጠሉ ዘይትኽእል። ዋላ እንተረኸብካ ኸኣ ክንዲ እምባ ርኸብ። ነዚ ጽልኢ እዚ እንተፍሪስካዮ ጥራሕ ኢኻ ምሳይ ክትውድእ ትኽእል። ኣይኮነን ባባ ክንዲ ኩሉ እዩ ንዓይ። ኣነ እውን እኮ ኣፍቃሪኺ እየ። ፍቕሪ ንበይኑ ኣኻሊ ኣይኮነን። ባባየ ክኸብር ኣለዎ። እዋ። እወ። ሰልሚ ሓሳብ እንድዩ ውሒጡኒ፣ ኩልንትናይ ሓሊኹ ሒዙኒ። ነገራት ዶ ኢሉኪ ብትንትን፣ ስክኣሊ ክስዕሮ የግድን። ሰልሚ ሓሳብ ወጊኡኒ፣ ወጊኡኒ ብቕራም ኣሳቒኒ፣ ኣሳቒዩ ኣሲሩ ብምራም ከየዕልል ከይቅይሮ ተግባር ከይከብደኪ ኢለ። ኣበይ ወደይ? ማማ፣ ከመይ ውዒልኪ? እግዚኣብሔር ይመስገን። ብስራሕ ዲኻ ደኣ? እወ። እወ። እንታይ ደኣ ደኺምካ ዲኻ? እወ፣ ቁሩብ ድኽም ኢለ ኣለኹ። እሞ ምሳሕ ዶ ክምጽኣልካ? ኖ፣ ኖ፣ ደሓን። ቅድም ክዓርፍ። ዋ። ቅድም እሞ ተሓጻጸብ ፍኹስ ክብለካ፣ ደሓር ተመሲሕካ ከኣ በጥ ኢልካ ትድቅስ። ደሓን፣ ደሓን። ቁሩብ ክዓርፍ ቅድም። ጸጊበ ኣለኹ። ተስእ፣ ተስእ ዝወደይ። እንታይ በሊዕካ ኢኻ ደኣ ትጸግብ? ማማ፣ ቆልዓ ኮይነ ድየ ዝስምዓኪ ዘለኹ? ዋ። ንዓኻ እዩ ሰብኣይ ዝኾንካ ኮይኑ ዝስምዓካ ዘሎ እምበር፣ ንዓይ ደኣ ገና እግሪ ዘይተኸለ ቆልዓ እወ። ኣቢነር ወደይ፣ ብዘይካኻ ከይትዕንቀፈኒ፣ ከይትወድቀኒ ኢለ ዝጥምቶ ደመና ኣለኒ እዩ። ንስኻ ግን ከም ሰብ ኣይቆጸርካንን። ንስኻ ግን ከም ሰብ ኣይሓሰብካንን። ጉዳይካ ጉዳየይ ምዃኑ ረሲዕኻ፣ ንበይንኻ ሓቢእኻ መፍትሒ ስኢንካሉ እንዳተጨነቕካ፣ ከተማኽረኒ ግን ኣይሓሰብካን። ኣቲ ማማ፣ ከምኡ ኣይኮነን። ኣነ ንስኻ ኣብ ክትፈትሕዮን ክትኣልዮን ዘይትኽእሊ ሓሳብ ኣቲኺ ዕንክሊል ክትብሊ ስለ ዘይደለኹ እየ። እዚ ኸኣ ሓልዮት ይመስለኒ። መጀመርያ ነዚ ክትርድእለይ ይደሊ። ኣይርድኣካን እዩ ዘሎ እምበር፣ ምስጢራት ክትዕቅቢ ኣይትኽእልን ኢኺ፣ ጸገማት ክትፈትሒ ዓቕሚ የብልክን ኢኻ ትብለኒ ዘለኻ። ኣነ ዲኻ ኣነ ግን ምስጢራት ሳላ ዝዓቀብኩ፣ ጸገማት ሳላ ዝተጻወርኩ፣ ንዓኻ ዓብየ ኣብዚ ምብጻሕ ክትበጽሓለይ ከም ሰብ ክትመስለለይ ይደሊ ኣለኹ። ኣንቲ ማማ በጃኺ ዝኽእሎ ተዛረብኒ። ኣነ ዝገበርክለይ ረሲዐ ኣይኮንኩን። ዝገበርኩልካ ኣይኮንኩን ዝጸባጸብ ዘለኹ። ሓንቲ ወላዲት ንውላዳ ክትገብሮ ዝግባኣ ግቡእ እየ ገይረልካ። ኣነ ዘዛርበኒ ዘሎ ግን ስለምንታይ ዘይተማኽረኒ? ስለምንታይ ንበይንኻ ትጭነቕ ኣለኻ? ተዛሪብካ ዘይተስተንፍስ እየ ዝብል ዘለኹ። ደሓን፣ ደሓን። ሕጂ እሱ እሞ ንግደፎ። ሓደ ዘሐጉስ ብስራት ክነግረኪ። እንታይ? ምስ መኽሰብ ክንምርዖ ወዲእናዮ ኣለና። ንሱ መፍትሒ ሽግርካ ኮይኑ ዝስምዓካ ኣሎ? ማማ፣ ትማል ትማል ተመርዖ እንዳበልኪ ዶ ትልምንኒ ነበርክን? ኣነ ደኣ ድላይካን መፍትሒ ጸገምካን ንሱ መሲልኒ። ሕጂ ክሪኦ ከለኹ ግን ጠንቂ ጸገምካ ንሱ እዩ። ማማ። ማማ ኣይትበለኒ። ከምቲ ንስኻ ትግምተኒ ድኽምቲ ኣይኮንኩን ኣዴኻ። ምስ መልኣከ ገለ ኮንካ ከም ዘለኻ ኸኣ ዝጠፍኣኒ ከይመስለካ። ሰብሲ ረኣዮ እንዶ ትብሊ ኢኺ? እንታይ ገደሰና እዩ እምበር። እንታይ ገደሰና? ነብስና ከይለግበና ክንብል ውጽኢቱ ኣብ ገዛና ኣትዩ ዳርና የርእየና ኣሎ። ወላ ሓንቲ ሕማቕ እንዲኻ ክትፈልጠሉ ዘይትኽእል፣ ዋላ እንተረኸብካ ኸኣ ክንዲ እምባ ርኸብ። ነዚ ጽልኢ እዚ እንተፍሪስካዮ ጥራሕ ኢኻ ምሳይ ክትውድእ ትኽእል። ኣይኮነን ባባ ክንዲ ኩሉ እዩ ንዓይ። ሳላ እዞም ቆልዑ እባ ተራኺብና። ስማዕ እስኪ፣ ምስ ኣቢነር እንታይ ኣራኺቡኩም? ወድኺ ደፋር እዩ። ንዓይ ካባኺ ሰይጉሲ ንጓለይ ተመንዩ። ኣነ እኳ ኣይፈተኹን። ድሌት ጓለይ ከማልእ ግን ተቐቢለዮ ኣለኹ። ካልእከ? ካልእ እሞ እንታይ? ንዓ ኸኣ ወድኺ ዝሓስቦ፣ ንጓለይ ከይተመርዓወ ክወርሰኒ ሓሲቡ ኸውን። ገለ ከምኡ ኢሉ ማኺርኪ ድዩ? ክላገጽ ኣይኮንኩን ጸዊዐካ። ኣቢነር ወደይ ሕማቕ ኣሎ። እቲ ጠንቂ እስኻ ምዃንካ ከኣ ፈሊጠ ኣለኹ። ጓልካ ክትከልኦ መሰልካ እዩ። ንወደይ ክትትንክፈለይ ግን። ኣነስ ንወድኺ ክትንክፎ? እሞ ወድኺ ትፈልጥዮን ኢኺ። እንታይ ኾንካ እምበር ኣይገብርን እየ ክሳደይ ንኻራ ትብል ኔርካ። ሃንደበት እንታይ ስለ ዝተፈጥረ ኢኻ መርዓ ክትገብር ሃታ ሃታ ትብል ዘለኻ? ኣቦ ጓለይ፣ ኩነታት ጓለይ እንዳረኣኹ ውሕስነት ክህልወኒ ክደሊ ግድን እዩ። ጓለይ ስለ ዝፈተወቶ እየ ዝህቦ ዘለኹ ድዩ ዘራርባኻ? ርዱእ ነገር እዩ። ንወድኺ ከም ዘይፈትዎ ትፈልጢ ኢኺ። ካልእ ምኽንያትከ? ካልእ ደኣ ንስኺ እውን ኣይኣረግክን። ሕብእ ኢልናስ ምፈተና። ስዲ። ረሳሕ። እስኮሮኞ። ኣይበልየልካን እዩ። ውርደተኛ። እዋ። ኣንቲ እዚሲ። ኣየ ናይ ኣረጊት ነገር። ሊሎ ፋሽን፣ ሊሎ ፋሽን ቅዲ ክዳውንቲ ንንኣሽቱ ዓበይቲ፣ ነሰብኡትን ኣንስቲ፣ ብዝደለኹሞን ዝመረጽኩሞን ዓይነት ቅዲ ንዓኹም የሐጉስን የማዕርግን እዩ ዝበልናዮ ባህላውን ዘመናውን ክዳውንቲ፣ ንዕጸ ይኹን ንጥምቀት ንመርዓ፣ ከምኡ እውን ንኻልእ ጉዳያት በቶም ውሕሉላት ዋሃ ዘበሉ ሰፈይትን ዲዛይነራትን ናብ ዕዳጋ ኣዳሊና ንዓኹም ንምሕጓስ ጀባ ንብለኩም። ሊሎ ፋሽን ቅዲ ክዳውንቲ። ንዝያዳ ሓበሬታ ኣድራሻና ኮብለንዘርስትራሰ ቁጽሪ 14፣ 60327። መጓዓዝያ እትጥቀሙሉ ናይ ጎደና ባቡር ካብ ፍራንክፈርት ሃባኖፍ ተበጊስኩም ብቁጽሪ 11ን 21ን ወይ እውን 14 ሒዝኩም ሽፓየርስትራሰ ናባና ናብ ሊሎ ፋሽን ቅዲ ክዳውንቲ ክትመጹና ብትሕትና ንሓትት። ሊሎ ፋሽን ቅዲ ክዳውንቲ። ምጹና ንዓኹም ከነሐጉስ ድሉዋት ኢና። ሊሎ ፋሽን ቅዲ ክዳውንቲ። ሊሎ ፋሽን ቅዲ ክዳውንቲ። ሰልሚ ሓሳብ እንድዩ ውሒጡኒ፣ ኩልንትናይ ሓሊኹ ሒዙኒ። ነገራት ዶ ኢሉኪ ብትንትን፣ ስክኣኒ ክስዕሮ የግድን። ሰልሚ ሓሳብ ወጊኡኒ፣ ወጊኡኒ ብቕራም ኣሳቒኒ፣ ኣሳቒዩ ኣሲሩ ብምራም ከየዕልል ከይቅይሮ ተግባር ከይከብደኪ ኢለ ኣብ ሕቶ ናይ ምንባር ከይከብደኪ ኢለ ኣብ ሕቶ ናይ ምንባር። ፈሪሐኪ ልብኺ ከይሰይ እምበር መዓስ ጥዒምዎ ነብሰይ። በቃ ኢለ ተፍልጥ ጓላን ወዳን ከይድሕድሖ ከየምጻልኪ ዕብዳን ፈሪሐ፣ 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 ዎው ፈሪሐ፣ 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 ፈሪሐ። ኣቲ ፍቕረይ ኣበሳ ዘይብላ ኣብ ሰልሚ ናይ ሓሳብ ዘይስገር ታኼላ። እንኹልኪ ኣብኡ ተዋሒጠ ንድሕነትኪ ኢለ ደኣለይ ኣስቂጠ ኣስቂጠ።